سلام نايماكي ميديا تخطاتلتي كامل لهم أنا دحني እግዚአብሔር ይመስገን ንስኻትኩም እውን ኣብዘዝ ዘለኹምዎ ሰላም ክትኾኑ ተመኝታዩ እሞ ናይማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሂዝያ ቀሪበ ኣለኹ ቅድሚ ናብቲ ዛንታ ምባሊ ግን ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለዘይለ ነዚ ዛንታ ላይክ ሼር ብምግባር ጀምርዎ ክብለኩም ይፈቱ ናብቲ ዛንታ ከብለኩም ሰናይ ምክትታል ፈተና ንወዲ ሰብ መፋጥርቱን መናብርቱን ምዃኑ ኩሉ ሰብ ዝፈልጦ ዘይከሓድ ሓቂ እዩ ኣብ ዝኾነ ይኹን ናይ ህይወት ደረጃ ወላ እንተሃለኻ ግና ከዓ ኣብ ህይወትካ ፈተና ከጋጥመካ ናይ ግድን እዩ መከራ ማለት ሓደ መማቕርቲ ህይወት እዩ መቸም ከይፀዓርካን ከይደኸምካን እትረኽቦ እንጀራ ጣዕሙ ብዙሕ ኣይኮነን ነገለገሊኡ ግና ሕልፍ ዝበለ እዩ ካብቲ ዝነበረ መከራን ፀገምን ከይትወፅእ ዝተባሃለ ይመስል ህይወቱ ሙሉ ኣብ ሕልኽላኽ ይነብር ብዙሕ ሰበሉ ኣብ ህይወቱ ዘጋጥሞ ተደራረብቲ ፈተናታት ርኢኻ ካብ ውሽጥኻ ትሓዝነሉ ብፍላይ ከዓ ኣብ ደቂ ኣንስትዮ ዘጋጥም ፀገም ፈተናታቱ ብጣዕሚ ብዙሕ ካብ ቀደም ካብ ወለድና ጀሚሩ ጓል ኣንስተይቲ ትሕት ዝበለት እያ ፀገማት ክትፈትሕ ኣይትኽእልን እንዳተባሃለ ዘይኮነ ረኣያ ሒዝዎ ዝመፀ ጓል ኣንስተይቲ ብፀገም እትወድቕ ካብቲ ፀገም ንኽትወፅእ ብዙሕ ትፅገም ብፍላይ ከዓ ካብ ወዲ ተባዕታይ ዝበፅሓ ፈተናታት ኣብ ህይወታ እቲ ዝዓበየ ፈተና እዩ ንጓል ኣንስተይቲ ጓል ኣንስተይቲ ማለት መብዛሕትኡ ግዜ ቀልጢፋ ተስፋ ናይ ምቑራፅ ባህርያት ኣለዋ ብስሩን ግና ፈተናታት ጓል ኣንስተይቲ ኣመና ብዙሓትን ኣመና ከበርትን እዮም ብሕሱም ፀገማት ምድርራብ ብህይወት ምንባር ዘፅልኣ ፀገም ኣብ ልዕሊ ፀገማት ተደራሪቦም መፍትሒኡ እንታይ ከም ዝኾነ ሓርቢትዋ መዋፅእ ትፈጥረሉ መንገዲ ፀልሚትዋ ኣብ ከቢድ ስቃይን ጭንቀትን ትርከብ ሓንቲ ሓፍትና ኣላ እዛ ሓፍትና ሽማ ሜሮን እያ ትበሃል ኣብ ህይወታ ሕጉስቲ ዝኾነትሉ ግዜ ኣይነበረን የለን እውን ናይ ሜሮን ህይወት ክፅልምት ዝጀመረ ገና ብቆልዕነት ዕድሜኣ እዩ ቆልዓን ከላ ዝጀመራ ወላ ዓብያ ምስ ኣዩ ትፀገም ዓብዩ ኣብዚ ሕዚ ሰዓት ሓያል ጭንቀት ፈጢሩላ ትርከብ ፀገማ ባዕላ ንኽትፈትሖ ብጣዕሚ ከቢድዋ መፍትሒ ዝኸውን ሓሳብ ስለ ዝሰኣነት ከዓ በጃኹም ናይ ማኪ ሚድያ ቤተሰብ መፍትሒ ትብልዎ ሓሳብን ምኽርን ሃቡኒ ትብለና ኣላ እሞ እስከ ዘጋጠማ ነገር ሰሚዕና ከምቲ ልሙድ ሓናፃይ ርእቶና ንሃባ ናብቲ ናይ ሜሮን ዛንታ ከስግረኩም ሜሮን ትበሃል ተወሊዳ ዝዓበየትሉ ኣብ ማእኸል ኣዲስ ኣበባ እዩ ፅባቐ እሞ እንታይ ክወፃ ኩለንተንኣ ሙሉእ ዝኾነት ጓል ሂዋን እያ ብሩሑቕ እንትትርአ ኣብ ህይወታ ምንም ዓይነት ፀገም ዘሕለፈት ኣይትመስልን ማንም ሰብ ውሽጣ ከይፈለጠ ብደጊኣ ጥራሕ ሪኡ ፅቡቕ ከም ዘላ እዩ ዝርዳእ ብደጊኣ እንትትርአ ፅቡቕ ትነብር ኣብ ህይወታ ብጣዕሚ ሕጉስቲ እያ ትመስል እንተንሳ ግና ኣብ ውሽጣ ዝሓዘቶ ብዙሕ ስቃይ ነይሩዋ እዚ ስቃያን ሕማማን ግና ካብ ባዕላ ንላዕሊ ካብ ብቐረባ ዝፈልጥዋን ሰባት ወፃኢ ወላ ማንም ዝርዳኣ ሰብ ኣይነበረን ሜሮን ኣቦኣ ነዲኣን ብሓደጋ ብሓደ መዓልቲ እያ ስኢናቶም ንሳ እውን እንተኾነት ብናይ ፈጣሪ ሓይሊ እያ ተሪፋ እምበር ምስኦም እያ ነይራ እቲ ኩነታት ዝተፈጠረ ሜሮን ጓል 8 ዓመት እናሃለወት እዩ ዘመድ ክጥይቁ ኢሎም ናብ ዓዲ ኸይዶም እናተመለሱ እንዳሃለዉ እዩ ብሃንደበት ሓደጋ መኪና ኣጋጢምዎም ኣቦ ሜሮን ሽዑን ተዓርፍ ኣዲኣ ግና ንኽልተ መዓልቲ ፀኒሓ ውቃዓ ከቢድ ስለ ዝነበረ ክትተርፍ ኣይከኣለትን ንሳ እውን ንሰብኣያ ተኸቲላቱ ኸደት ሜሮን ብተኣምር እያ ካብቲ ሓደጋ ተሪፋ ምስኣ 3 ሰባት እዮም ድሒኖም እምበር ኩሉ ኣብቲ መኪና ዝነበረ ሰብ ሞይቱ ነይሩ ናይ ሜሮን ህይወት ካብዚ ዓለት እዚኣ እያ ናብ ፀገማትን ሕምስምስን ኣትያ ሜሮን ድሕሪ ናይ ወለዳ ሞት ምስ ናይ ቀረባ ቤተሰብ ኮይና እያ ትምህርታ ተማሂራ
ኣብ ትምህርታ እውን ከዓ ኣመና ንፍዕትን ንቕሕትን ነይራ። ምስ ቤተሰብ ኮይና ብዙሕ ዋላ እንተዘይጠዓማ ግና ከዓ መማረፂ ስለ ዘይነበራ ምስኦም ኮይና ትመሃር ሙሉእ ትኩረታ ናብ ትምህርቲ ጥራሕ ጌራ ብስርዓት ናብ ዩኒቨርሲቲ ኣትወት። ዩኒቨርሲቲ ብዙሕ ነገር ይዝውረየሉ፣ ብገሊኡ ጽቡቕ ሹም የትርፈሉ፣ ገሊኡ ከዓ ናይ ህይወቱ መበላሸው ኮይኑ ይርከብ። ሜሮን እውን እዚ ናይ ዩኒቨርሲቲ ህይወታ ጽቡቕ ነገር ገዲፉላ ክሓልፍ እያ እትደሊ ነይራ። ምክንያቱ ምንም ከይጠዓማ ስለ ዝዓበየትን እንትበዝሕ ብሕታውነት ስለ ዘጥቃዓን ኣብ ዩኒቨርሲቲ ዝሓሸ እንተኾነ ላይላ ተስፋ ጌራ እያ ኣትያ። ኣብዚ ዩኒቨርሲቲ እውን ከም ዝሓሰበቶ ዋላ እኳ እንተይኮነ ግና ካብቲ እንዳ ቤተሰባ ዝሓሸ ኮይኑ እያ ረኺባቶ። ብውሱን መልክዑ ዝነበራ ነፃነት ኣመና ጽቡቕ ነይሩ ፈትያቶ እውን ኣብ ዙርያ ሰባት ስለ ዘይተብዝሕን መሓዙት ስለ ዘይነበራን እቲ ብሕታውነታ ኣይለቐቓን ነይሩ። ሜሮን ምስቲ ዝነበራ ጽባቐን ንፍቕሪ ዘይምንያ ወዲ ኣዳም ይነበረን። ብዙሓት ደቂ ተባዕትዮ ንሜሮን ምስ ረአይዋ ኣብ ፍቕራ ወዲቖም እዮም። ነዞም ከምዚኦም ዓይነት ሰባት ሜሮን ገጺባቶም ኣይትፈልጥን። ብዙሓት ደቂ ተባዕትዮ ክዕልልዋን ክቐርብዋን እንትፍትኑ እንተ ሜሮን ግና ንኹሉ ብሸለልትነት እያ እትሓልፎ። ካብ ወዲ ተባዕታይ ዝለኣኻ ናይ ፍቕሪ ደብዳቤታት ካብ ምብዝሑ ዝተለዓለ ምንባብ ገዲፋቶ እያ። ኣብ ዩኒቨርሲቲ ካብ ዝኸሰበቶም ሰባት ማእኸል እቲ ሓደ ዮናታን መሓዝኣ እዩ። ከመይ ከም ዝኾነ ከይተረድኦም ኣቀራርብኦም ከይተፈለጦም ብጣዕሚ ዝፋተው ኣሕዋት ኮይኖም እዚ ነገር ንሜሮን ብሕታውነታ ቀኒሱላ እዩ። ኩሉ ዛንታ ህይወታ ንዮናታን ምስ ዕለለቶ ዮናታን ከም ናይ ስጋ ሓፍቱ ገይሩ ክቆፃፀራ ቃል ኣትዩ ንባዕሉ ካብ ጎና ተፈልዩ ይፈልጥን። ሜሮን ብኸምዚ ዓይነት ኩነታት ምስ ዮናታን ጥራሕ እንዳተቀራረበት ናይ ዩኒቨርሲቲ ትምህርታ ወዲኣ ናብ ዓዳ ተመለሰት። ምስ ዮናታን ብስልኪ እናተራኸቡን እንዳዕለሉን ሕውነቶም ቀፂሎም እዮም። ምስ ተመረቁ ድሕሪ 5 ወርሒ ዮናታን ኣብ ዓዱ ንሜሮን ዝኸውን ስራሕ ረኸበላሞ ሜሮን ናብኡ ኸይዳ ስራሕ ጀመረት። ጽብብ ዝበለ ገዛ ተኻርያ ስርሓ ክትሰርሕ ጀመረት። እቲ ስራሕ ናይ ቢሮ እዩ። ንእሽተን ቢዚ ዝገብራ ስለ ዝነበረ ኣይጸለአቶን። ደስ እንዳበላ ትሰርሖ። ምስ ዮናታን እውን ዳርጋ መዓልታዊ ስለ ዝራኸቡ ንእሽተን ካብ ጭንቀታ ቅልል ይልዋዩ። ዮናታን ሓደ ሓበን ዝተባሃለ ዓርካ ኣለዎ። ምዛዓርኩ መብዛሕትኡ ግዜ ኣይፈላለዩ። ካብ ስራሕ እንትወፁ ኩሉ ግዜ እዮም ዝራኸቡ። በዚ ምክንያት ከዓ ሓበን ምስ ሜሮን ተፋሊጦም ምሕዝነት ፈጠሩ። ሓበን ከም ዮናታን ብሕውነት ዓይኒ ኣይርአን ነይሩ። ኣጠማምትኡ ንሜሮን ኣፍቂርዋይ ነይሩ። ድሓን ድፍር ዝበለ ስለ ዝነበረ ከዓ ፍቕሪ ንምግላጽ ኣይፈረሐን ነይሩ። ብደንብ ምስ ተቀራረቡ ኣፍቃሪ ከም ዘይብላ ኩሉ ነገራ ምስ ፈለጠ ድፍር ኢሉ ፍቕራዊ ሕትኡ ኣቕረበላ። ሜሮን ብተኣምኖ መሓዛኣን ሓዋን ዮናታን ስለ ዝፈለጠቶ ፍቕራዊ ሕትኡ ክትነጽጎ ይደልየትን። ንሱ ጥራሕ ዘይኮነስ ንሳ እውን ንእሽተን ድሌት ስለ ዝነበራ እምቢ ክትብሎ ፍጹም ኣይደልየትን። እሺላ እውን ብናይ ሓበን ፍቕራዊ ሕቶ ተቐብለት። ኣብቲ መጀመርታታት ነቲ ፍቕራዊ ነቲ ሕቶ ምቕባላ ዝነበረ ሓጎስ ወሰነ ይነበሩን። ሓበን እውን ብጣዕሚ ዝንከባኸባ ናይ ዮናታን ናይ ሕውነት ፍቕርን ናይ ሓበን ፍቕራዊ ቀለብን ተደሚሩ ንሜሮን ንሂወታ ዓብዪ ቅመም ወሰኸሉ። ኣብ ፍቕሪ ኮይኖም ከባቢ 5 ወርሒ ምስ ጸንሑ ሕፅር ዝበለት ናይ ቀለበት ስነ ስርዓት ብምግባር ሓዳር ገይሮም ብሓባር ምንባር ጀመሩ። ኣብቲ ፈለማ ናይ ሓዳር ጊዜኦም ዝነበሮም ምክብባርን መተሕልላይን ንበይኑ ዓይነት እዩ ነይሩ። ሓዳር ከምዚ እንተኾይኑማ ኩሉ ሰብ ይእተዎ ክሳብ ዘብል እዩ ነይሩ። ክልቲኦም ሓዳር ገይሮም ንኸባቢ 1 ዓመት ጸንሑ እሞ ቀዳማይ ውላዶም ወለዱ። ናይ መጀመርታ ዝወለድዋ ጓል እያ ነይራ። ስማ እውን ኣሜን እዮም ኢሎም ሰይሞምዋ። ናይ መጀመርታ ውላድ ንሓዳር ፍቕሪ ወሳኺ እሞ ፍቕሮም ጽቡቕ እንዳኾነ እንዳዓበየን እንዳዓብለለን ይኸይድ። እቲ ጸገም
ድሕሪ ካልኣይ ውላዶም ምውላድ እዩ ነይሩ ካልኣይ ቆልዓ ምስ ደገሙ ከም ናይ መጀመርታ ፍቕሪ ብፍቕሪ ኣይኮነን ነይሩ ሓበን ኣብ ልዕሊ ደቁን ኣብ ልዕሊ ሜሮንን ዝነበሮ ፍቕሪ ይቕንስ እሞ ደገ ምባል ይለምድ መስተ ጀሚሩ ኣብቲ መስተ ይውለፍ እሞ ወግሐ ፀብሐ ኣብቲ ገዛ ጭኽን ፀርፍን ኮነ ክመዓራረጅ ጀሚሩ ዝነበረ ህይወት ሜሮን ትርጉም ትስእነሉ ብተደጋጋሚ ዮናታን ንሓበን እንትዛረቦ ክሰምዖ ይከኣለን በዚ ምክንያት እውን ከዓ ክልቲኦም ተበኣሱ ምሸት ሰትዩን ትመጽእ ንሜሮን ሙቃዕ ኮነ ስርሑ በዚ ከዓ ኣመና መረራሞ ሓንደበት ንማንም ከይማኸረት ካብቲ ዘለቶ ጠፈአት ዝጠፈአትሉ ግና ናብ ውሽጢ ዓዲ ዘይኮነስ ናብ ስደት ናብ ስዑድ ዓረብ ናብ ስደት ይነይሩ ኣብ ስደት ብዙሕ ሕማቕን ጽቡቕን ህይወት ኣሕሊፋ እውን ድሕሪ ብዙሕ ከርተት ናብ ዓዲ ዓረብ ኣትወት ናብራ ስደት ብጣዕሚ ከቢድን መስካሕካሕን እዩ ዋላ ተሳኺዑልካ ኣብቲ ትደልዮ ቦታ በፂሕካ ካብ ምንግልታ ዓደይ ትውዕል እቲ ዝመጽእ ገንዘብ እንተኾነ ዕረዕረ እንዳጣዕመካ ኢኻ ተምጾ ብፍላይ ናይ ጓል ኣንስተይቲ ኣብ መጻጻዓ ገንዘብ ግፍዓዊ እዩ ደምራ ሓፀን ሪአን እየን ነቲ ገንዘብ ዘምጽኦኦ ሜሮን እውን ናብ ስዑድ ዓረብ ሰጊራ ምስራሕ ምስ ጀመረት እቲ ገንዘብ ናብ ሓበን እያ እትሰዶ ነይራ ምክንያቱ ከዓ ደቃ መዕበይ ንኽኾና ሓበን ግና እቲ ገንዘብ ኣብ መስተ እዩ ዘጥፍኦ ነይሩ ሕዚ እውን ምንም ኣይተምሃረን ሓደሮም ስለ ዘይበተኑ ድማ ኣብ ስዑድ ዓረብ ኮይና ገንዘብ ትሰደሉ ንደቁ ቁሩብ ገይሩ እቲ ዝተረፈ ኣብ መስተ የውዕሉ ከምዚ እንዳበሉን ትቕጽሉ ገንዘብ ሴብ ጌራ ናብ ዓዳ ተመሊሳ ድንኳን ከፊታ ንኽትነብር ወሲና እንዳሰርሐት እንተላ ካዕለታት ሓደ መዓልቲ ግን ዘይሓሰበቶን ፍጹም ኣብ ልዕሊኣ ክበጽሕ እዩ ኢላ ዘይሓሰበቶን ነገር ኣብ ሂወታ በጽሓ ኣብቲ ትሰርሐሉ ገዛ እቲ ዘስራሓ ዝነበረ ሰብኣይ ንበይና ስለ ዝረኸባ ንሜሮን ደፈራ ሜሮን ድሕሪ ምዕማፃ ኣመና ሓዘነት ንደቃ ክትዕቢላ ዝመፀትስ እቲ ሰብኣይ ኣብ ልዕሊኣ ዝገበሮ ግፍዒ ኣመና ኣሕፈራ ከይትኸሶ ከመይ ጌራ ኣብ እንዳማት ዓዲ ብስደት መልክዕ ስለ ዝኣትወት ሕጋዊት ስለ ዘይኮነትን ክትከሶ ይትኽእልን ከምዚ እንዳበለት ናብራን ትትቅጽል ሜሮን ድሕሪ ቁርበ ዋርሕ ጥንስቲ ምዃና ፈለጠት እዚ ዝፈለጠት ግን ድሕሪ 5 ወርሒ ስለ ዝኾነ ነዚ ፅንሲ ክትንጽሎ ይትኽእልን ሜሮን እንታይ ከም እትገብር ጨኒቑዋ ኣሎሞ ሓሳብ ርእቶኹም በጃኹም ግደፉለይ ኣነ ብድሌተይ ዘይኮንኩስ እቲ ዘስራሐኒ ሰብኣይ ስለ ዝዓመፀኒ ጠኒሰ ነቲ ጥንሲ ከይውርዶ ድማ ከመይ ጌረ ናይ 5 ወርሒ ጥንሲ ምውራድ ማለት ንሂወትካ ኣመና ፈታኒ ስለ ዝኾነ እንታይ እንተገበርኩ ይሓይሽ ነዚ ቆልዓ እንተወሊደዮ ቀዳማይ ኣብ ልዕሊ ሰብኣየ ዝሙት ከም ዝፈጸምኩ ክሕሰበለዩ ብዘይንሱ ድማ እቲ ዝዓመፀኒ ሰብኣይ ኣስላማዩ ዘይደለኽዎ ውላድ ክወልዶ ይደለኹ በጃኹም ሓሳብ ርእቶኹም ለግሱለይ እንታይ እንተገበርኩ ይሓይሽ ትብለና ኣላሞ ሓሳብ ርእቶኹም ኣብ ናይ ኮመንት መጽሓፍ ቦታ ግደፉላ ሰሰናዩ